بسم الله الرحمن الرحيم. الحمد لله رب العالمين. وصلى الله وسلم وبارك على نبينا محمد وعلى آله وصحابته ومن تبعهم بإحسان إلى يوم الدين. نسأل الله عز وجل بمنه وكرمه أن يوفقنا لما فيه الخير والصلاح، وأن يرزقنا العلم النافع والعمل الصالح، وأن يرحمنا ويرحم موتانا وموتى المسلمين. ክቡራት ኣሕዋተይ ኣሓተይ፣ السلام عليكم ورحمة الله وبركاته። እንሆ እምበኣር ኣስተምህሮና ዘተ ምስ ሸኽ ኑር ሕሴን እነካይዶ። ሎሚ እውን እቲ ኣብ ዝሓለፈ ዝጀመርናዮ ኣገዳሲ ዝኾነ ኣርእስቲ ብዛዕባ ብጻይካ ምምራጽ። ጠብዓን እዚ ሸሪዓ ናትና፣ ዲን ናትና ንኹሉ ዘማልእ እዩ። ኩላ ግዜ እቲ ኣካይዳና፣ ከምኡ ድማኒ እቲ ያኒ ጉዕዞና በየናይ ክንከይድ ከም ደለና ኩሉ ቀይድታት ገይሩልና ረበል ዓለሚን። እሞ እዚ ርእስቲ እዚ ዓብይ ስለ ዝኾነ ኣብ ዝሓለፈ ጀሚርናዮ ዝነበርና፣ ሎሚ እውን ኢንሻኣላህ ንዕኡ ኢና ክንቅጽል። መጀመርያ ግን ንክቡር ሓውና ሸኽ ኑር ሕሴን እንቋዕ ደሓን መጻኹም ንብል ማለት እዩ። وعليكم السلام ورحمة الله وبركاته. እንቋዕ ደሓን ጸናሕኩም ሸኽ ሳሊሕ والمشاهدين، وبارك الله فيك وجزاك الله خير. ባረከላሁ ፊክ። ጠብዓን ኣብ ድሓለፈ እዚ ዝያራ ምግባር፣ ከምኡ ድማ ኮፍ መባህልትኻ ብጻይ ትገብረሉ መሪጽካ ክኸውን ኣለዎ። ምኽንያቱ ነቢይና ሙሓመድ ዓለይሂ ሰላቱ ወሰላም ጀሊሰ ሳልሕ ወጀሊሰ ሱእ ኢሎም ምሳሌ ዝሃቡና ንዑ ርኢና። ሓንቲ ላ ሓዲስ ኣብ ሪዋየት ልቡኻሪ ወሙስሊም፣ ሓዲስ ሰሒሕ፣ ሓዲስ ኣቢ ሙሳ ኣልኣሽዓሪ፣ ነቢ ዓለይሂ ሰላቱ ወሰላም ኣልመርኡ መዓ መን ኣሓብ ኢሎም። እዛ ሓዲስ እዚኣ ብዙሕ ነገራት ዝሓዘ ስለ ዝኾነት፣ ኢንሻኣላህ ብኣ ሎሚ ዘተ ክንጅምር ማለት እዩ። طيب، الحمد لله رب العالمين، والصلاة والسلام على أشرف المرسلين سيدنا ونبينا محمد وعلى آله وصحبه ومن سار على هديه إلى يوم الدين. طبعا ከምቲ ሱብሓነላህ፣ ኣላህ ስብሓነሁ ወተዓላ ኩሉ ግዜ እቲ ዓማል ንገብሮ፣ ዓማል ኣብ ሰለስተ እዩ ዝምቀል፣ ወላ እቲ ኢማን ኣብ ሰለስተ ይምቀል፣ ወላ እቲ ሽክሪ ኣብ ሰለስተ ይምቀል። ኩሉ ግዜ ወላ እቲ ተውሒድ ዝበሃል ኣብ ሰለስተ ይምቀል። ናይ ቀልቢ ኣሎ፣ ናይ ሊሳን ኣሎ፣ ከዛሊክ ናም፣ ናይ ኣካላት። ኣብ ናይ ኣካላትና ንገብሮ ኣሎ። ሕጂ ካብቲ ቀንዲ ዓማል ናይ ቀልቢ መራ ኣገዳሲ ምዃኑ እንታይ ይርድኣካ? ኣልመርኡ መዓ መን ኣሓብ ክበሃል ከሎ፣ እዚ ቀሊል ኣይኮነን። እዚ ናይ ቀልቢ ጉዳይ እዩ። እታ ቀልቢሲ ናብ መን ወገን እያ ትፈቱ? እንታይ ዓይነት እያ ትፈቱ? እንተ ደኣ ረቢ ሂቡካ፣ እቲ ረቢ ዝደልዮን እቲ ረቢ ዝፈትዎን እቲ ትእዛዝ ናይ ረቢን እቲ ረቢ ዝመረጾን እንተ ደኣ ፈቲኻ፣ እዚ ሱብሓነላህ ኸይር ኣለካ ማለት እዩ። ላኪን እታ ቀልብኻ እቲ ካብኡ ገዲፋ ረቢ ዝፈትዎ፣ ረቢ ዝጸልኦ ድሕር ትፈቱ ኾንካ፣ ረቢ ዘይደልዮ ትፈቱ ተኾይና፣ ረቢ ዝጸልኦም ሰባት ትፈቱ ተኾይና፣ እዚ ኸኣ ኸይር የለን። ላቡዳ እታ ነብስኻ ረቢ ዱዓ ክትገብር ኣለካ። ንምንታይ? ቶባ ረቢ ክህበና ምእንታን። እዚ ኸጠር እዩ ማለት እዩ። ሕጂ እዚ እንታይ እዩ? ካብቲ ራሕማ ናይ ረቢ ስብሓነሁ ወተዓላ፣ ኣልመርኡ መዓ መን ኣሓብ። ወዲ ሰብሲ ምስቲ ዝፈተዎ እዩ የውመል ቅያማ ዝኸውን። በል ሓንቲ መዓልቲ ረሱል ሰለላሁ ዐለይሂ ወሰለም ኣብዚኣ ትኹን፣ ሙምኪን ትመጻና ትኸውን። እንታይ ኢሎም? ሓንቲ መዓልቲ ሓደ ኣዕራቢ መጺኡ፣ ያ ረሱሉላህ ኢሉ ዓው ኢሉ። ሰሓቢ ኢልዎ፣ ቀስ በል፣ ኡሚርና ብተኽፊድ ሶት፣ ድምፅና ዓው ዓው ከይንብል ኣብ ምስ ረሱል ሰለላሁ ዐለይሂ ወሰለም ተኣዚዝና ኢና። እምቢ ኢሉ ኣብይዎ። ዓረብ ሃገረ ሰብ ማለት እዩ፣ ዓረቢ። ኣነ ክብል ኢሉ ዓው ኢሉ ቢልዎ፣ ያ ረሱሉላህ፣ መታ ሳዕ ኢልዎ። መዓስ እዩ ተኣሽሙ? የውመል ቅያማ ዝኣክል። ጠብዓን ናይ ሰዓ ምምጻኡ ኣይተርፎን እዩ። ሞት ኣይተርፈካን እዩ። ላኪን ማዛ ኣዕደድተ ለሃ? እንታይ ኣዳሊኻ እንታይ ኣዳሊኻ ኢኻ ከምኡ ትጽበ ዘለኻ? እሱ ምምጻኡ ኣይተርፎን እዩ። ናትካ ግበር በስ። እንታይ ኢኻ ጀሂዝካ ዘለኻ? እንታይ ኣለካ ስንቂ ኢኻ ከምኡ ትትምነ ዘለኻ? ላኪን ዘረባ ዓጅብ ተዛሪቡ። ወላሂ ኢኒ ላ ኣዕደድቱ ከስረተ ሰላ ወላ ስያም ወላ ሓጅ ወላ ነፈቃ፣ ወላኪን ኢኒ ኡሒቡ ላህ ወረሱሉ። ያ ሰላም። ፈረሱል ሰለላሁ ዐለይሂ ወሰለም እንታይ ያኒ ብዙሕ ዘዳለኽዎ ሰላት የብለይ፣ ከምኡ ድማ ስያም። ስያም የብለይ፣ ወላ ብዙሕ ኣጅርታት። ኣጅርታት ወላ ዝተሰደቕክዎ ኹን ሰደቃ፣ ገንዘብ ዝገበርኩ ዝሃብክዎ ህያብ የብለይ፣ ወላ ሓጅ የብለይ፣ ብዙሕ ኣማል የብለይ። ላኪን ኣነ ተደላትኒ ረብን ረሱልን ፈቱ እየ። ያ ሰላም። ረሱል ሰለላሁ ዐለይሂ ወሰለም ኣብሽር ኢሎም፣ ወልመርኡ መዓ መን ኣሓብ። ወዲ ሰብ ምስቲ ዝፈትዎ እዩ የውመል ቅያማ ምስኡ እዩ ዝእክቦ። ኩሉ ግዜ ይጽንበር፣ ምስቲ ዝፈትዎ ኢኻ ትጽንበር። ያ ሰላም። ሰሓባ ካብኡ ፈቲና፣ ካብኡ እዚ ንላዕሊ ተሓጒስና ኣይንፈልጥን ኢሎም። ያ ሰላም። ምኽንያቱ ንሕና ወላ ብዙሕ ስራሕ ኣይሃልወና እምበር፣ ንረሱል ንፈቱ፣ ንረቢ ንፈቱ፣ ንረሱል ንፈቱ፣ ንኣቡበከር ንፈቱ፣ ንዑመር ንፈቱ፣ ነቶም ሙበሽሪን ብጀና ንፈትዎም፣ ላኪን ክንዲ ናቶም ስራሕ የብልናን። የብልናን። ላኪን መዓ መን ኣሕብ ተኾይኑ ሲ ተኾይኑ ሲ፣ ማሻኣላ፣ በቲ ምፍታውናስ ረቢ ምስኦም ክገብረና እዩ። ኣብቲ ደረጃ ኹን፣ ኣብቲ ተኣሽሙ ኹን፣ ያ ሰላም። ምስኦም። ሓታ ካልእ ከማን ኣላ ዝወረደት፣ ሓደ ሰሓቢ ነይሩ፣ ካብ መጠን ንላዕሊ ንረሱል ምፍታዎም ሲ፣ ካብኦም ክፍለ ይደሊ ነበረ። ያ ኣላህ። መራ። ይኸይድ ገዛ፣ ዓቕሉ ጸቦ፣ ንረሱል ክርኢ ኣለዎ፣ ምስ ረሱል ኮፍ ክብል ኣለዎ። ኻላስ ኣብቲ ኣፍ ደገ ናቶም ኮይኑ ኮፍ ይብል። ኻላስ ምስ ዕሽቂ ሒዝዎ ምስ ረሱል። መሓባ ተበሉኻ፣ መሓባ ዓጂብ። ናም። ፈላኪን ሓንቲ መዓልቲ ረሱል ሪኦሞ፣ ያ ረሱልላህ ኢሎም፣ ኣነሲ ወላሂ ሓንቲ ደቂቃሲ ከይረኣኹኻ ክድቅስ ኣይደሊ፣ ከይረኣኹኻ ክብልዕ፣ ብልዓት መግቢ ይመጻኒ፣ ማይ ኣይወርደለይ። መራሲ፣ ላኪን ሕጂ ኣነ ደሻቕለኒ ነገር ኣላ። ኣብ ኣዱንያ ይርእየካ ኣለኹ ምስ ሞትና፣ ላኪንሲ ኣብ ጀና ምምክን ኣይርእየካን። ንስኻ ኣብቲ ላዕሊ ጀና ክትከውን ከለኻ፣ ምምክን ኣነ ብታሕቲ ይኸውን። ክንፈላለ ኢና። ክንፈላለ ኢና። ኣይዋ። ሹፍ እንታይ ኣያ ወሪዳ። ናም። ወመን ዩጢዕ ላህ። ወመን ዩጢዕ ላህ ወረሱለሁ ፈኡላኢከ መዓ ለዚነ ኣንዓመ ላሁ ዓለይሂም ሚነ ነቢይን ወስዲቂን ወሹሃዳእ ወሳሊሒን። ናም፣ ወሐሱነ ኡላኢከ ረፊቃ። ሱብሓነላህ፣ እዚኣ ወሪዳ ብሰንኪ እዚ ማለት እዩ። ያ ሰላም። ሹፍ፣ ሕጂ እቲ መሓባ ቀሊል ኣይኮነን። ናይ ብሓቂ ሳድቅ፣ ስድቂ፣ ላኪን ስቕ ኢልካ መሓባ ኣይኮነን። ዓጂብ፣ እቲ መሓባ ይፈላለ እዩ። ብመልሓስ ኣይኮነ፣ ወቲ ደረጃ መሓባ ይፈላለ እዩ። ዓመል እዩ። ዓመል እዩ፣ ዓመል ክጥበቕ ኣሎ። ምምክን ናይ መሓባ መጻና ኸውን ጽቡቅ ጌርና ንገልጾ፣ ላኪን እቲ ምልክት ናይ መሓባ፣ ኢን ኩንቱም ትሒቡነ ላህ፣ ናም። እታ እኽትባር እንታይ እያ? ናም። ፈተቢዑኒ ዩሕቢብኩም። ዩሕቢብኩም። እትባዕ ረሱል ተሊካ ናይ ብሓቂ መሓባ ኣላ። ኣይዋ። እሳ እታ ሚዛን ማለት ሚዛን እዩ። ናቱ። እምበር እቲ መሓባ ፈላለ እዩ። ክንደይ ይብል የድዒ ኢና፣ ኣነ ፈቱ ይብል፣ ረሱል ፈቱ፣ ንረቢ ፈቱ፣ ላኪን እታ ናይ ምፍታው ምልክት ኣለዎ። ያ ሰላም። ናይ ምፍታው እትባዕ ናይ ረሱል ሰለላሁ ዐለይሂ ወሰለም። ሰላም። ስለዚ ሓንሳብ ሓንሳብ ወላ ድኹም ትኸውን በቲ ዓመል ናትካ፣ ብተግባርካ ናትካ፣ ብዓመል ሳልሕ፣ ላኪን ካብ መጠን ንላዕሊ ንረቢ ምፍታው፣ ካብ መጠን ንላዕሊ ንረሱል ምፍታው፣ ንሰሓባ ምፍታው፣ ንሳሊሒን ምፍታው፣ ዓመል ሳሊሕ ምፍታው፣ ኼር ምፍታው፣ ጀና ምፍታው፣ ኣኼራ፣ እዚ ኩሉ ምፍታው ረቢ ስብሓነሁ ወተዓላ በዚ ምፍታው፣ በዚ መሓባ እዚ ምስኦም ይገብረካ። ያ ሰላም። ሕጂ እንታይ እቲ ኹጥራኽ ኣለዋ። ዙ ሓደይን እያ እታ ቀልቢ። እታ መሓባ ክልተ እያ። ኣይዋ። ሕጂ ዝኾነ ምሽ ኣለካ ወላ እዛ ታኒካ፣ እዛ መሰለን እታ ሽሙላ ጥርሙዝ ኣላ፣ እዚኣ እንታይ ትበሃል? ብኬርላ ንበላ። እዛ ብኬርላ፣ ዙ ሓደን እያ፣ ጽቡቕ ክትጥቀመላ ትኽእል፣ ክትሰትየላ ሕማቕ ክትሰትየላ ትኽእል። ሳሕ ወላ ማሳሕ? ሓቂ። ከዛሊክ እቲ ናይ ቀልብና ኸኣ ክልተ ነገር እዩ። እንተ ደኣ ረቢ ወፊቑካ፣ ኣህለል ኸይር፣ ኣህለል ሰላሕ፣ እቶም ኣንብያ ገለ ፈቲኻ፣ ናም። ረቢ ስብሓነሁ ወተዓላ ምስኦም ክገብረካ እዩ። ሓቂ። እታ ካልኣይቲ ኹጥራ ኣላ ከማን። እታ ካልኣይቲ ኹጥራ ኸኣ ኣላ። ኣይዋ። ረቢ ዝጸልኦም ሰባት ትፈቱ። ረቢ ዝጸልኦ ቦታ ትፈቱ። ረቢ ዝጸልኦ ነገራት፣ ዝኸልከሎ ነገር ትፈቱ። እዚ ተኾይኑ ኸ፣ ብልዓክስ እቲ ረቢ ዝፈትዎም ትጸልእ፣ እቲ ረቢ ዘይፈትዎም ትፈቱ። እዚ ኸኣ ኹጥራ እዩ። ያ ኣላህ። ኹጥራ እዩ። ናም። እስኻ ሕጂ ንጉስ፣ ኣነ ፍርዖን ይዓጅበኒ ነይሩ፣ ማራ እየ ዝፈትዎ ተይልካ ሳላ። ያ ኣላህ። ቃሮን እኮ ሃፍቱ ናቱ ዘኪ እዩ ነይሩ፣ ሓንጎሉ ኢልካ ትፈትዎ፣ ንስኣል ኣላህ ልዓፍያ። ናም። ወላሂ ጀት እቲ ኹጥራ። ረቢ ዝጸልኦ ክትጸልእ እዩ ዘለካ። ሹፍ፣ ክትጸልእ እዩ ዘለካ። ኣይዋ። ጠይብ፣ ሳልሳይ ከኣ ኣላ ሓንቲ። ሰብ ዘይዝንግዖ ነገር ኣሎ። ሓንሳብ ዝዝንግዖ ነገር ኣሎ። ናም። እዚ ኖርማል መስሎ ቀሊል ኣይኮነን። ሓንሳብ ኣሎ፣ ምምክን ኩዕሶ ፈቱ። ኖርማል ፍቶ፣ ማ ምሽክላ። ኖርማል። ጠቢዒ ላኪን እዩ። ካብ መጠን ንላዕሊ ክሳብ ሰላትካ ዘሕልፈልካ፣ ትእዛዝ ናይ ረቢ ዘሕልፈልካ፣ ናይ ረቢ ገዲፍካ ንኩዕሶ ክትብል፣ ምስ ሰብ ትጻላእ፣ ትበኪ፣ ትሓዝን፣ ከይደቀስካ ትሓድር፣ ከይበላዕካ ትሓድር፣ ጋንታኻ ወላ እዚ እሞ እንታይ ሽሙ ኣይኮነን። ኸጠር እዩ። ኖርማል ኣይኮነን። ኣይዋ። ወላሂ ኩዕሶ ወላ ሓንቲ የብላን። ናም። ሎሚ ይስዕር፣ ጽባሕ ትስዓር፣ እዚኣ ቆርበት፣ ተነፊሓ፣ ናም። እቲ ክልተ ሓጺን ይኣቱ ጎል ገለ መለ፣ ወላ ሓንቲ ክንደይ ኣጓዝ ዝኾኑ እዚኦም ክንደይ ካልእ እንታይ ወላ ሓንቲ ወላ ብስራሕ። እዚ ሕጂ ልብኻ ክወስደካ፣ ትእዛዝ ናይ ረቢ ድሕሪት ክትገብር፣ ዲንካ ድሕር ክትገብር፣ ኣበይ ደኣ ኣሎ እቲ መሓባ ናይ ረቢ? ኣበይ ደኣ ቀዳምነት ዲን ንብሎ ነበርና? ኣበይ ደኣ ኣሎ? ናም። እዚ ኹጥራ እዩ። በል ካብኡ ዝኸፍእ ኣሎ። ኣይዋ። ሕጂ ጋንታ ትፈትዋ። እታ ጋንታ ካብ መጠን ንላዕሊ ፈቲኻያ። ምሽ ከምኡ ኣሎ ከማን እቲ ተጻዋቲ ሓደ ሹፍ፣ غير ሙስሊም ሙምክን ይኸውን። ትትዓለቕ ምስኡ መሓባ። ሙምክን ምስኡ ረቢ ሕሸረኒ ኢልካ ዱዓ ትገብር። ሹፍ፣ እቲ ኹጡራ ርአ ሕጂ። ሹፍ፣ በል ብልዓክስ ከምቲ ድምሸጦ ንሱ ትምሸጥ፣ ክካይዳ ክኸይድ ከሎ እሱ ኣከዳድንኡ ናቱ መሊእ ጋንታ ሽም ዘለዎ ናቱ ቁፅሪ ናቱ ዘለዎ ትገብር። ወላሂ ሹፍ፣ እቲ ኹጡራ ርአ፣ እቲ ናይ መሓባ ርአ። ሕጂ እስኻ ስኒ ካብቲ ልሙድ ዝኾነ ኖርማል ዝነበረ ናብ ዘየድሊ ትኸይድ ኣለኻ ማለት እዩ። ሹፍ፣ እቲ ኹጡራ ናይ ቀልቢ እንዲና ንዛረብ ዘለና። ሹፍ፣ ትፈቱ ዶ የውመል ቅያማ መዓ መን ኣሓብ ክትበሃል? ኣይዋ። ሕጂ እዚኣ፣ ነቢ ዓለይሂ ሰላቱ ወሰላም ንሱ ደሻቕሎ ደሎ ምስቶም ሳሊሒን ደይ ምዃን እዩ። ኣይዋ። ንስኻ እዚ ድማ ኣበይ ኣሎ? ኣበይ ኣሎ? ሹፍ፣ ሕጂ እዚ ሕና ቀሊል ኮይኑ ንርድኦ፣ ላኪን ኣብ ኩሉ ክንትንክፍ ኣለና። ዳሕራይ ጥራይ ናይ ኩዕሶ ኣይኮነን። ገለ ሰብ ኣሎ፣ ሙምክን ኣክተር ዝፈቱ ኣሎ። መመስል ማራ ዝዓጅቦ ገለ ዝስሕቆ ገለ ኸላስ ኸላስ ስእሊ ናቱ ገብር። ወሱ ሙምክን፣ ኣላሁ ኣዕለም፣ ንስኻ ከም ትሪኦ ከም ትፈልጥ ሙምክን እቲ ተምሲልያ ምገደፎ ከማን ነይሩ። እዚኦም ከምኡ እንዲዮም ዝብሉ፣ ሓንሳብ ኣፍሪቃ ይርእዩና ኣለዉ፣ ሙምክን ንገድፎም ገሊኦም ከም ንዕቀት ማለት እዩ። ወይ ከዓ መሰለን ዝደርፍ ኸውን፣ ዝደርፍ ትፈትዎ። እሱ ኣስለን ኣበይ ኣለዎ? ስብሓንላህ። ንርእሱ ህዳያ ምደለየ። ኸላስ ሳዕስዒት ናቱ ድዩ፣ ደርፊ ናቱ ድዩ ዓጅበካ ምስኡ ኸላስ። እዚ ኸጠር እዩ፣ እዚ ኸጠር ሓደገኛ ወ፣ ምስኡ ብለኒ፣ ምስኡ ሕሸረኒ፣ ምስኡ ብለኒ፣ ምስኡ ይቕተለኒ፣ ምስኡ። ነስኣል ላህ ልዓፍያ። ትትኸይል ያኒ። ስለዚ ኩላ ግዜ ስኒ እቲ ሰላሕ ደለዎም፣ እቶም ኼር ደለዎም፣ ኣብ ኢማን ደለዉ፣ ኣብ ቁርኣን ደለዉ፣ ኣብ ናይ ኣዱንያ ፋኢዳ ዝደሊ ሰብ ናብኦም ኢኻ ክትዝንብል ደለካ። ናዓም፣ ናዓም። እዚ ዲንና፣ ያኒ፣ እቲ ቀልብና ከም ድሌትና ኣይኮነን። ጠብዓን ናይ ረቢ ነገር ኩሉ ዱዓ ክንገብር ኣለና። ያ ምሰብት ቁል ሰብት ያ ምሰርፍ። ላኪን ኩሉ ግዜ እቲ ረቢ ዝፈትዎ ክንፈትዎ፣ እቲ ረቢ ዝጸልኦ ክንጸልኦ፣ እቲ ሰባት ረቢ ዝፈትዎም ኣንብያ፣ ሳሊሒን፣ ሰሓባ ገለ ክንፈትዎም። ድሕሪ ኣብ ከምዚ ደኺሙ እቲ ቀልብና ዱዓ ክንገብር ኣለና። ዳሕኒ ሕጂ ርእዮ እንዶ ሓንሳብ ሓንሳብ ሰብ ሕጂ ሹፍ ኣብ ናይ ዲን ክንዲ ምንታይ ግዜ ወስድ ክዕለም ተደልዩ ድዩ ክርኢ ተደልዩ ድዩ እዚ ቀነዋት ብዙሕ እዩ ዘሎ። ክንደይ ቃና ኣሎ ትሪኦ እስኻ ኣብ ናይ ዲን ክንደይ ትርኢ ኣብ ናይ ኣዱንያ ክንደይ ትርኢ ኣብ ናይ ኩዕሶ ክንደይ ትርኢ ንረኣይ ባዕልኻ። ሓቂቀተን እዚ ነብስኻ ባዕልኻ ክትመዝኖ ድሕሪ ኣብ ገለ ዘንቢላ ዱዓ ክትገብር ኣለካ። ኣብ ኣዱንያ ተዘንቢላ ወላ እዚ ጥራይ ኣይኮነን ሓንሳብ ሓንሳብ ኣሎ ሃፍታም ጥራይ ይፈቱ ኸላስ ሃፍቲ ዘለዎ ንቕጽ ብል። እዚኦም እኮ ዓዲ ዘካይድዋ ዘለዉ በዚኦም ከኣ ትከይድ ዘላ። በር ዓድና ምጠፍአት ነይራ ብለካ ብረቢ ዝኸይድ ኩሉ ነገር ላኪን ከምኡ መስሎም። እዚኦም ተደይህልዉ ዓዊርና እኮ ኢና ዓዲ ምኸዳን ኣይምብላዕናን። ላኢላሃ ኢላ ሹፍ። ኣራዘቕ ኣራዘቕ ገል ኩሉ ተረሲዑ። ሕጂ እዚ ኩሉ ወላሂ እዚ ቀልቢ ምቁጽጻር የድሊ። ድሕሪ ኣብ ከምኡ ንኸይድ ኣለና። ንኩላትና ንደቅና ድዩ ንነብስና ድዩ ንኣሕዋትና ድዩ ንሙጅተማዕና ድዩ ንኩሉ ሰብ ክነዘክሮ ኣለና። እዚ ኹጥራ እዚ ኣልመርኡ መዓ መን ኣሓብ ያ ጀማዓ ኹጥራ እዚኣ እታ ቀልብኻ ምዘና ናብ መን ንፈቱ ከመይ ኣለና ስቑልካ ኣይኮነን ወላሂ ረቢ ድመረጸና ክንመርጽ ኣለና። ድሕሪ ኣብኡ ደየልና ክንበኪ ኣለና ዱዓ ክንገብር ኣለና ፉርሳ እያ። ከምዚ ሕጂ ዝበልናዮ ኣቡ ጣልብ ዱንያ ከሲርዋ ዘሎ መምለሲ ዘይብላ ናይ ዘርኣለም ምሽክላ ከምኡ ሕሸካ። ሕጂ ኣልመርኡ መዓ መን ኣሓብ ምስ መን ኢኻ ትፈቱ መን ኢኻ ትብል። ብልዓክስ ያኣኺ ረሱል ምጀረድ ያኣኺ ወድኹም ወላ ኹን ረብን ረሱልን ናይ ብሓቂ ፈቲኻ ሰሓባ ፈቲኻ ምስኦም ክትከውን ዝጸልእ ሰብ ኣሎ። እዚ ምጥንቃቕ ዘድልዮ እዩ። ካሊእ ካብቲ ዑለማእ ድዝክርዎ ኩላ ግዜ ሲ ሳልሕ ሰብ ተኾይኑ ኸይረኛ ሰብ ተኾይኑ ካብኡ ኣይትፈለይ፣ ምስኡ ምኻይድ ድኻ ግበሮ፣ ምስኡ ጀልሳ ክትገብር እዚ ክትገብር ኣለካ ብሉ ምስኡ ድዝክርዎ። ያዕኒ ረቢ ዝሃቦም ናይ ብሓቂ ብመንሃጅ ኣህሉ ሱና ወልጀማዓ ዝኸዱ ኸይረኛታት ተኾይኖም እውን ዱዓ ካብኣቶም ጠለብ ክትገብር እውን ፍቱው እዩ። ምስ እዚ እውን ከነተሓዞ ዶ ንኽእል ኢና? ናዓም እወ ናዓም ናዓም። ሕጂ እንታይ እዩ መሲልካ ኩሉ ግዜ እንታይ ይጠቕመካ እቲ ሳልሕ ምግባር ምስ ሳልሕን ኮፍ ምባል ምስ ኣህለል ኸይር ኮፍ ምባል ክንደይ ኣለዉ ሕጂ ወላሂ ያዕኒ ሰባት ኣለዉ ማሻኣላህ ሸኽ ተኾይኑ ወይ ምስኡ ዓርኪ ተኾንካ ኩሉ ግዜ ኣብ ኩሉ ሰላትካ ይርስዓካን ዱዓ ገብር ኣሎ። ላኣኑ ይፈልጥ እዩ እስኻ ንሓውኻ ድዩ ንብጻይካ ድዩ ንዓርክኻ ድዩ ንቤተሰብካ ዱዓ ክትገብር ከለኻ መለክ መላኢካ መጺኡ ለካ ምትለክ እዩ ዝብለካ። ከምታ ንስኻ ጽቡቕ ትገብረሉ ዘለኻ ንዓኻ ረቢ ንዓኻ ሃበካ ብለካ። በል ብልዓክስ ሕጂ ገሊኦም ወላሂ ተኣሽሙ ኣለዎ ማሻኣላህ ረቢ ዝሃቦም ይብለካ ንመሻይኽና ንዑላማእና መን ረባና ኣወል ካብ ዋሊደይን ይጅምር ማለት እዩ። ኩሉ መን ሓቁን ዓለይና ንኮት ሓወቦታቱ ኮታቱ ድዩ ሓትነታቱ ይሞቱ፣ ዕሩኻተይ ድዮም፣ መን ኣሕበብቱሁ ፊላህ፣ መን ኣሐበኒ ፊላህ፣ ጽቡቕ ዝገበረለይ። ሓታ ነቶም ድሓለፉ ወለዚነ ሰበቁና ቢልኢማን ኢልካ ነቶም ጽቡቕ ዝገበረለይ፣ ነቶም ሓቂ ዝቐሰርኩ ካብኦም፣ ንፉላን ፉላን ከማን ወላሂ ሽሞም ብልዓክስ ወላ ነቶም ተማሃሮ ናተይ ከማን ይብል ሓንሳብ ድሕሪ ምህሮም ነይሩ ሸኽ ተኾይኑ ንኹም ዱዓ ገብር። ሓታ እቲ ጣልብ ከማን ንመሻይኽና ኢሉ ዱዓ ገብር። ሓታ ረበና ስብሓነ ወተዓላ ኣብ ቁርኣን ዘኪሩ፣ ረበና እግፊር ለና ወሊእኽዋኒና ለዚነ ሰበቁና ቢልኢማን ወላ ተጅዓል ፊ ቁሉቢና ጊለን ሊለዚነ ኣመኑ። ያኒ ጽልኢ ገለ ኣይትግበረልና። መሓባ ጥራሕ። መሓባ። ሕጂ ወላ ኩሉ ዱዓ ድሕር ርኢኻዮ ኣብ ቁርኣን ወሪዱ ደልዩ፣ ረበና ዘለምና ኣንፉሰና፣ መጅሙዓ ኮንካ ኢኻ፣ ንኹሉ ኢኻ ነቲ እስላማይ ትሓቶ። ረበና ላ ቱኣኺዝና ኢን ነሲና ኣው ኣኽጣእና ረበና ወተሓመል ዓለይና። እዚ ሕጂ ኩሉ ረቢ ድሕር ርኢኻዮ ከም መጅሙዓ ነብስኻ ጥራይ ኣይኮንካን ትሓትት። ከም መጅሙዓ ኮንካ ኢኻ ትሓትት ማለት እዩ። ንኹሉ ኢኻ ትሓተሉ። ሓታ ረሱል ሰለላሁ ዐለይሂ ወሰለም ኢሉ፣ መን ሰኣለ ላህ ሊልሙስሊሚና ወልሙስሊማት ወልሙእሚኒና ወልሙእሚናት ክንድኡ ኣጅሪ ኣለዎ። እቲ ኣጅሪ እቲ ተኣሽሙ ማለት እዩ። እቲ ዱዓ ትገብረሎም። ፈዚ ናይ ጠሃራ ቀልቢ እዩ ከማን እዚ። ናይ ጠሃራ ቀልቢ እዩ። እዚ ዱዓ ምግባር ዳሕራይ ኩሉ ግዜ ሓደ ዘሎ። ካልኣይ በርዱ ንሳልሕ ትብሎ ሰብ ወይ ዱዓ ናቱ ሙስተጃብ ትብሎ ሰብ ወይ ንዑምራ ዝኸይድ ሰብ ወይ ናብ ሓጅ ዝኸይድ ሰብ ወይ ንገያሻይ ሰብ ላ ተንሳና ምን ሳልሕ ዱዓ ወይ ጸይሙ ነይሩ ኣብቲ ዱዓ ሙስተጃብ ዝኾነ ነገር ወላ ሓንቲ ዱዓ ግበረልና ኣይትረስዓና ላ ተንሳና ምን ሳልሕ ዱዓ ክትብል እዚ ላ ባእስ ሓንቲ የብሉን። መዓኑ ገለ ዑላማ ኣቢሎም እዮም፣ ያኒ ኺላፍ ኣሎ ሽወያ። ዝበለጸ ናይ ዓም ክትሓትት ወላ ሓንቲ የብሉን። ናይ ዓም ያኒ እስቲቃሳ ድዩ፣ ገለ ወሪዱ ድዩ፣ ጸገም ወሪዱ ድዩ፣ ዱዓ ግበረልና ክትብል። ላኪን ኩሉ ግዜ ናትካ ጥራይ ዱዓ ግበሩልና ክትብል እዚ ገለ ዑላማ ዘብሉ ኣለዉ። ላኪን ላ ባእስ ኣሎ። ያኒ ብዙሕ ኣሎ። ረሱል ሰለላሁ ዐለይሂ ወሰለም መጺኦም ረሱል ዱዓ ግበሩልና ዝብሉ ነይሮም። ዑካሻ እብኒ ሙሕሲም ኣድዑ ላህ ኣን ኣኩን ሚንሁም ኢሉ። እቶም 70 ኣሎ። ሕጂ እዚ ኣሎ ማለት እዩ። ክግበር ይከኣል እዩ። ክንደይ ሰሓባ ከምኡ ይብሉ ነይሮም። ዱዓ ግበረልና ንረሱል ሰለላሁ ዐለይሂ ወሰለም ይሓቱ ነይሮም። ሰሓባ ንሕድሕዶም ይሓቱ ነይሮም። ኣብ ገለ ቦታ ሓታ ሰይድና ትመጻና እታ ቅሳ ናይ ኡወይስ ከማን መምክን ትመጻና ትኸውን። ንቐጥቕም ትቐርኣ ዶ ወላ ኣብኡ ከለና ክንገልጻ? ናዓም፣ ናይ ኡወይስ ካብተን ኣገደስቲ እያ። እታ ሰዓት ከማን እንዳኣኸለት እያ ዘላ። ነቢ ዓለይሂ ሰላቱ ወሰላም ካብ ኣህልል የመን ኡወይስ ወይ ፉላን ዝተባሃለ ወይ ኡወይስ ዝተባሃለ ክመጽእ እሞ ዱዓ ግበሩልና። ሕጂ እንታይ ድዩ እቲ ዱዓ ግበረለይ ኢኻ ወይ ዱዓ ኣይትረስዓኒ ኢኻ ምባል ወይ ዱዓ ግበረለይ፣ ሃዛ ኣስል ኣብ ሸሪዓ ኣለና ማለት እዩ። ከምዚ ዝበልካዮ ንረሱል ዓለይሂ ሰላቱ ወሰላም ይብልዎም ነይሮም። ኣስለን ከድካ ንዝሓመመ እውን ዱዓ ትገብረሉ ማለት እዩ። ሕጂ እዛ ናይ ኡወይስ መዓኑ ርኢኻ ኣለኻ፣ እቲ ደረጃታት ረኣዮም ሰሓባ፣ መዓኑ ንሱ ታቢዒ እዩ፣ ነቢ ዓለይሂ ሰላቱ ወሰላም ካብኡ ዱዓ ጥለቡ ኢኹም ኢሎም እዮም። ነዓም። ጠብዓን እዚኣ እንታይ እያ እዛ ቅሳ እዚኣ መሲልካ? ኡወይስ ኣወል ኣብ ግዜ ረሱል ሰለላሁ ዐለይሂ ወሰለም ነይሩ እኮ እዩ። ላኪን ንረሱል ኣይረኣዮምን። ኣይረኣዮምን፣ ኣይተራኸቡን ምስ ረሱል። ምስ ረሱል ስለ ዘይተራኸቡ ታቢዒ ይበሃል። ሓሊፋቶ እታ ሱሕባ። ሱሕባ ጠብዓን ዝለዓለት እያ። ኣይዋ፣ ሰሓቢ ዝበሃል ሕጂ እንታይ ከማልእ ኣሎ? ኣይዋ፣ ሰሓቢ ዝበሃል ንረሱል ኣብ ሓያቱ ዝረኸቦ ወይ ዝረኣዮም ወይ ዝረኣይዎ። ዕዉር ክኸውን ይኽእል እንድዩ። ሳሕ? ወይ ቆልዓ ንእሽተይ ነይሩ። ወይ ቆልዓ ንእሽተ ክኸውን፣ ሙጀረድ ረኺብዎም፣ ሪእዎም፣ እዚ ሰሓቢ ይበሃል። ያ ሰላም። ኸላስ። ደረጀት ሱሕባ ኣትዩ። ኣይዋ። ሕጂ ላኪን ታቢዒ ዝበሃል ወላ ነጃሺ ሕጂ ንረሱል ኣይረኣዮም። ኣይረኣዮም። ሕጂ ሰሓቢ ክትብሎ ኣይትኽእልን ኢኻ። ነጃሺ እንታይ እዩ? ታቢዒ ኮይኑ ማለት እዩ። ላኪን ታቢዒ ኣብ ግዜ ረሱል ሰለላሁ ዐለይሂ ወሰለም ኣዕላ ደረጃ እዩ። ኣዕላ ደረጃ ካብቶም ታቢዒን ኣብ ግዜ ረሱል ዘይነበሩ ካብኦም ንላዕሊ እዩ። ያኒ ሕጂ ኡወይስ ከኣ ኣብ ግዜ ረሱል ሰለላሁ ዐለይሂ ወሰለም ነይሩ። ላኪን ኣዲኡ ሓደ ወዳ ንሱ ክብረት ንዓኣ ብረን ንዓኣ ክኸድም ንዓኣ ከገልግል ነዲኡ ኢሉ ጠብዓን ረበና ስብሓነ ወተዓላ ብር ልዋሊደይን ኣቢሉና እዩ፣ ኣዚዙና እዩ ቁርኣን። ካብቲ መራ ተኣሽሙ እዩ ማለት እዩ። ካብቲ ዓበይቲ ዓበይቲ ትእዛዛት እዩ። ሕጂ ምእንቲ ኣዲኡ ንዓኣ ኢሉ ክኣሊ ክብል ንረሱል ክሪኦም ኣይከኣለን። ኣስሊሙ ከሎ ሹቕ ነይርዎ፣ መሓባ ንረሱል ክሪኦ ክንደይ ነይርዎ። ላኪን ነዛ ብሪ ልዋሊደይን ክብል እታ ሰሓባ ኣሕሊፍዋ ሓደ እዚ። ላኪን ረቢ ኸኣ ኣክሪምዎ። እዚ ብሪ እዚ ኻይብ ኣይሰደዶን ጎይታ። ኣረሱል ሰለላሁ ዐለይሂ ወሰለም ከይረኣይዎ ከለዉ ረቢ ዋሕይ እዩ፣ ጠብዓን እዚ ቀሊል ኣይኮነን። ኡወይስ ዝበሃል ኣሎ ያ ዑመር። ኡወይስ ዝበሃል ኣሎ ራጅልን ሳልሕ ኢሎም። ወለው ኣቅሰማ على الله لأبره። ሱብሓነላህ። እታ ዝበላ ተትምሕልሲ ረቢ ምፈጸመሉ ድሌቱ። እዚ ራጅል ሳሊሕ እዩ፣ ዱዓ ናቱ ሙስተጃብ እዩ። እዚ በርን ብዋሊድ በዲኡ፣ ያኒ ናይ ኣዲኡ ምእዙዝ ነይሩ ሓደ። ካልኣይ በረስ ነይርዎ። ጻዕዳ ሕማም። እወ፣ እዚ እንታይ እዩ ዝበሃል? ጻዕዳ ሕማም፣ ለማጽ፣ ለማጽ፣ ለምጺ ነይርዎ። ለምጺ ኩሉ ነብሱ ነይርዎ፣ ላኪን ዱዓ ገይሩ፣ እታ ለምጺ ኩሉ ሓዊሉ። ሓዊሉ፣ ንእሽተላ ክንዲ እታ ሽሙ ትኸውን፣ ንእሽተ ክንዲ ኻትም ትኸውን፣ ክንዲ ኻትም ትኸውን፣ እሳ ጥራይ ተሪፋ ኣላ ብኣካላቱ። በር ኩሉ ሓውዩ። እዚ ሰብ እዚ ድሕር ረኺብካዮ፣ فليدعو لك، فليدعو، أسأل الله أن يستغفر لك። ያኒ ዱዓ ግበረልካ ኢሎም። ፈሱብሓነላህ፣ ሽዑኡ ኩላማ ሰይድና ዑመር ወፍድ፣ ወፍድ ማለት ካብ የመን ዝመፁ ሰባት ማለት እዩ። ኣብ ሓጅ ኹን፣ ኣብ ዑምራ ኹን፣ ኣብ ከምዚ ናይ ጂሃድ ኹን ገለ ክመፁ ከሎ፣ هل لكم، هل منكم، أفيكم ኡወይስ ይብልዎ። ላ ኡወይስ የብልና። ድሕሪ ክንደይ ዓመት፣ እወ፣ ኡወይስ ኣሎ ተባሂሉ መፅዩ ማለት፣ ስኻ ኡወይስ ኢኻ፣ እወ፣ ከምዚ ብር ዋልዲ ኣዴኻ ነይራትካ፣ እወ፣ ከምዚ ነይሩካ ኩሉ፣ ኢንሻኣላህ። በል ኣረሱል ሰለላሁ ዐለይሂ ወሰለም ኢሉኒ፣ ደው ረኺብካዮ፣ ዱዓ ይግበረልካ፣ ይስተቕፍር ለካ ኢሉኒ፣ ዱዓ ግበረለይ ኢሉ። ከመይ ኢለ፣ ያ ዑመር ተዋዱዕ ኣለዎ። ከመይ ኢለ እስኻ ሳሒብ ረሱል ብጀና ተበሽርካ ገለ መለ። ላ፣ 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 ላ ኢሉ፣ ከምኡ ትበሃል ግደፎ። ዱዓ ግበረለይ። ዱዓ ግበረለይ በስ ኢሉ። ኻላስ ዱዓ ገይሩሉ። ሕጂ ናበይ ወገን ኢኻ ትከይድ ደሊኻ ኢሉ። ናብ ዒራቕ። ናብ ዒራቕ ትኸይድ፣ ጠይብ፣ ኻላስ እሞ ክጽሕፈልካ ናብቲ ኻድም ዝበሃል ኣሚር ማለት እዩ። ላ ኢሉ፣ ኣይደልይን እየ ሰብ ክፈልጠኒ። ዓመተ ናስ ምስቶም ሰባት ከም ህዝበይ ክኸውን እየ ዝደሊ። ሓደ ክፈልጠኒ ይደሊ፣ በጃኻ ዑመር ኢልዎ። ኻላስ ከይዱ፣ ሽዑ እንታይ ነይሩ ኣብኡ? ኣብቲ ዓዲ ጓሳ። ዓዲ ኖርማል። ሕጂ ድሕሪ ክንደይ ዓመት ናይቲ ቦታ ኣሚር ዝነበረ፣ መራሒ ዝነበረ፣ መፅዩ ናብ ሓጅ። ሰይድና ዑመር ሓቲትዎ። ከመይ ኣሎ ከመይ ኣሎ ኡወይስ? ሓታ ተገሪሙ ከማን። ዑመርሲ ካልእ ስኢኑ ድዩ ንኡወይስ ዝሓቶ? ወይስ ደኣ እንታይ ወላ፣ لا متاع له ወላ ሓንቲ የብሉን ኣብ ገዝኡ። ገዝኡ ኖርማል ዝብላዕ የብሉን፣ ዝሁድ ኣለዎ፣ ክዳኑ ሽቅጥቅጥ ዝበለ ጓሳ እዩ ዘሎ፣ ኖርማል ኢልዎ። ላ፣ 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 ትፈልጦ ዲኻ እዚ ረሱል ሰለላሁ ዐለይሂ ወሰለም ነጊርዎ እቲ ታሪኽ። ከምቲ ዝበልናዮ ታሪኽ። ፈተገሪሙ፣ ኻላስ ምስ ተመለሰ ዳጉየ ናብኡ ከይዱ። ያ ኡወይስ ኢልዎ። ዱዓ ግበረለይ። ከመይ ኢለ ኣነ ዱዓ ገብረልካ? أنت حديث عهد بمكة. بمكة، بالحج. ንስኻ ኸ ካብ ሓጅ መጺኻ ዱዓ ትገብረልና፣ ካብ ሰፈር መጺኻ እምበር፣ ኣነ ክገብር፣ ላ፣ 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 ላ ኢልዎ። هل لقيت عمر ኢልዎ። ኣይዋ። ኻላስ ዱዓ ምስ ገበረሉ ሰብ ክመጽዎ ጀሚሮም። ኻላስ ካብኡ ክተፋ ጠፊኡ። ክፍለጥ ኣይደለየን። ክፍለጥ ኣይደለየን። እሳ ምስ ተፈለጠት፣ እታ እዚኣ ስር እንድያ፣ እኽላስ ዘለዋ እንድያ፣ ረብን ዝፈልጣ የለን። እሶም ኩሉ ከምዚ ዝሃቦ ረቢ፣ ከማን ረቢ ዝሃቦ ኢኽላስ ኣለዎ። ስቕ ኢልካ ኣይኮነን ከምዚ ዝህቦ ጎይታ። ብኸምኡ እዩ ጠፊኡ ከማን። እምበር ገለ ሰብ ከምዚ ተትህልዎ ኣብ ገዝኡ ኩርሲ ገይሩ ንዑ ሰዓሙኒ ኢደይ ምበሉ ነይሩ፣ ከምዚ መበለ ሰኣላ። ብኡ ገይሩ ኻላስ ጠፊኡ፣ ኣበይ ኣይተረኸበን ሽዑ፣ ኣበይ ከም ዝኸደ። ስለዚ እዚ ዓብዪ ደርሲ እዩ ደርሲ፣ ፍዕለን። ናም። እወ፣ ሓታ እቶም ሳሊሒን ዝበሃሉ ወይ ድማኒ ረቢ ዝረደየሎም ሲ ክፍለጡ፣ ንሕና መን ከማና ወይ ንሕና ከምዚ ክንገብር ኢና ኣይብሉን እዮም ማለት እዩ። ጠብዓን እዛ ኣርእስቲ እውን ኣልሓምዱሊላህ ካብቲ ዝሓለፈ ዝጀመርናዮ ዓብዪ ኣርእስቲ እዩ ነይሩ። ኢንሻኣላህ ናይ ኣብ ሎም መዓልቲ ኣብዚ ወዲእና፣ ኢንሻኣላህ ብኻሊእ ትሕዝቶ ምስ ሰማዕትና ወይ ምስ ተኸታተልትና ንራኸብ። ባረከላሁ ፊክ። ባረከላሁ ፊክ። ጠይብ፣ ክቡራት ተኸታተልቲ መደብና፣ ኢንሻኣላህ ናይ ሎም መዓልቲ ትሕዝቶና ኣብዚ ወዲእና ኣለና። ኣብ ድመጽእ ድማኒ ብኻሊእ ትሕዝቶ ክሳብ ንራኸብ፣ نستودعكم الله، وصلى الله وسلم على نبينا محمد، والسلام عليكم ورحمة الله وبركاته.